መሰረተ ሕይወት ማርያም ወጥንተ መድኃኒት ዘእምቀዲሙ መሰረተ ሕይወት ማርያም ወጥንተ መድኃኒት ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም አመን ለዓለም ከንኩም ነዚህ መንፈሳዊ ቻናል መሰረተ ሕይወት ተከታተሉ ዘለኹም ናይ እግዚአብሔር ቤተሰብ ናይ አድያነ ቅድስተ ቅዱሳን ድንግል ማርያም መፍቀርቲ ሊቃውንተ ቤተ ክርስቲያን አቦታት በሐፈሻ ኩላትኩም ነዚህ ምስልን ነዚህ ድምጽ እንስማዓኩም ዘሎ ናይ እግዚአብሔር ቤተሰብ ከመ ያለኹም ከመ ይቀንኹም ቅዱስን ሐያልን ብሩኽን አምላኽና እግዚአብሔር ከም በዝሒ ኃጢአትና ናበሳናን ከይጸብጸበ ክሳብዛ ሰዓት እዚያ በምህረት ዓይንቱ ጠሚቱ አጽኒሕና ይሞ ቅድም ኩሉ ልዕሊ ኩሉን ነትገባር ሰናያት ዝኾነ አምላኽና እግዚአብሔር ክብርን ምስጋናን ውዳሴን አምልኾን ሎም ኩሉ ሰዓን ነው ይኹኖ ሎሚ ከምና እግዚአብሔር አምላኽና ቅዱስ ፍቃድ ንሕጽር ዝበለ ደቃይቅ ካብታ ዓሚቕ ዝኾነ ባሕሪ ጥማዕ አቢልና ክንዛረቢና እሞ አምላኽና እግዚአብሔር ንሊቃውንት ንሐዋርያት ንነቢያት ንኹላቶም ጥበብ ንስዓልን ዝሃበ ምስጢሩ ዝገለጸ ንኹላትናውን ምስጢሩ ገሊጹ ነቲ ንመሃሮ ንህይወት ንበረኸት ክገብረልና ናቱ ሰናይ ፍቃዱ ይኹነልና እዚ ሎሚ ዓንቲ ንዛረበሉ ዘለና ካብቶም ትሽዓተ ዓበይቲ በዓላት ዝበሃሉ ናይ ጎይታ ካብኦም ሓደ ሆሳዕና እዩ ኣብዚ ሆሳዕና እዚ ዝተገብረሉ ብፍላይ መጽሓፍ ቅዱስ ገንፂልና እንተ አንቢብናዮ ወንጌላዊ ቅዱስ ማቴዎስ ብዛዕባ ዝኣስፊርዎ ከም ዘሎ ኣብ ወንጌል ማቴዎስ ምዕራፍ 21 ካብ ቁጽሪ 1 ተቐሚጡልና ዘሎ ጎይታና ኢየሱስ ክርስቶስ ብዓቢ ክብር ናብ ኢየሩሳሌም ከም ዝኣተወ እዩ ዘዘንተወልና እዚ ምዕራፍ እዚ እንተ ተመልኪትናዮ ኣመስገንቲ ኣብኡ ኣለው ኣጉረብረምቲ ኣብኡ ኣለው ብዙሕ ነገር ካብዚ ምዕራፍ እዚ ክንመሃር ንኽእል ኢና ንሎሚ ግን ሕጽር ዝበለ ነቲ ዘጋጠመ ከም ታሪኽ ጥራይ ዘይኮነስ ንሕናውን ካብኡ እንታይ ንምሃር ዝብል ኣተኪረ ኣብየት መልእኽተይ ክሕልፍ ሆሳዕና ዝብል ብቋንቋ ዕብራይስጥ መድኃኒት ከም ዝኾነ ይዝንገረና ናብ ቋንቋ ግእዝ ከም ዘሎ ኣምፂና እንተ ደኣ ናብ ግሊ ተርጊምናዮ ድማ ሆሳዕና ወዲ ዳዊት አድህነኒ ወልድ ዳዊት ኦ ወዲ ዳዊት አድህነና ዝብል ቀጥታው ዝኾነ ትርጉም እዩ ዝህበና እዚ ድማ ንመጽሓፍ ቅዱስ ሓድሽ ኣይኮነን ምናልባት ከምዚ ነገር ክዝረብ ከሎ መን ጀሚርዎ ካበይ ይመጽኡ እዚ ነገር እዚ ክበሃል ይካኣል እዩ ኣቀዲሙ ግን እቲ ልበ አምላኽ ዝተባሃለ ቅዱስ ዳዊት ብዛዕባ እዚ ብሩክ ዘይመጽእ በስመ እግዚአብሔር ሆሳዕና እና በለጽ ዝጽሓፈው ይካ ዝዘምሩ ኣሎ እቲ በስም እግዚአብሔር ዝመጽእ ንሱ ብሩኽ ኣብዚ ድማ ንጎይታና ንኢየሱስ ክርስቶስ ክትርጎመሉ እንከሎ እቲ በአምላኽነቱ ብጎይትነቱ ብፈጣሪነቱ ዝመጽእ ጎይታ መድኃኒ ንሱ ብሩኽ እሞ አድሕነና ኢልና ንሕና ናባና ናብ ውልቃዊ ኣምፂና ንጎይታ ንዛረበሉ ምክንያቱ ናትና መድኃኒ ናትና ጎይታ ናትና ፈጣሪ ጎይታ ወይ ድማ ክርስቶስ ስለ ዝኾነ ነዚ ቃል እዚ ኣብ መዝሙር ዳዊት ወላብካ ንርከቦ ዳንበር ንመጀመርታ ግዜ ኣብ ኣገልግሎት ኣብ ሓድሽ ኪዳን ዝተጠቀሙሉ ግን ሐዋርያት እዮም ሐዋርያት ናይ ጎይታ ናይ 3 ዓመት ዝኣኽሉ ተማሃሮ እዮም እዞም ተማሃሮ እዚኦም ናብ ኢየሩሳሌም ጎይታ ክድይብ እንከሎ ንመጀመርታ ግዜ ሆሳዕና ወዲ ዳዊት ሆሳዕና እናበሉ ድምፂ ዓጅቦም ዘመስግኑ ዝነበሩ እዞም ደቀ መዛሙርት እዚኣቶም ነዚዩ ሊቅ እንታይ ይብል ወዘወጠኑሰ ብሂል ሆሳዕና ሐዋርያት እሙንቱ ሆሳዕና ዝብል ንመጀመርታ ግዜ ዝጀመርዎ ሆሳዕና ዝብል ቃል ንመጀመርታ ግዜ ኣውፅኦም ምስጋና ዝጀመሩ ኣብዚ ዕለት እዚ ቅዱሳን ሐዋርያት እዮም ሆሳዕና ዝብል ትርጓሚ ኣቀዲመ ከም ዝተዛረብናሉ አድሕነና ወይ ድማ አድሕነኒ ዝብል ወይ ድማ መድኃኒት ዝብል ትርጉም ከም ዘሎ ርኢና ስለዚህ እዞም ሐዋርያት እዚኣቶም ንመጀመርታ ግዜ ኦ ወዲ ዳዊት አድሕነና ዝብል ኣዋጅ ምስ ኣወጁ ካብ ዓበይቶም ክሳብ ንእሶም
كلاتهم ددحريهم قال يوم منصف الناصفو قال يوم سينا نسنسو قال يوم هسانا نود داويت النابلو زفلطون زي فلطون زتردقون زي تردقون كلاتهم ددحري ناخدو اقدميو بغدن ناخدن كلو كساب غويتا من مخانو كا زي فلطو بسبب تعجبي خي سلاز نبره كريو كا زي كول زنبرو ازم كلهم غن يمسكنون يرا كابز ነገር እንታይ ንማር ሎም عندي حواريات ناتي مسኦም ዝነበረው ጎይታ ናይ ምስጋና አፍ ካብ አፎም ስለዘውጹ ስለዘመስገንዎ ንጎይታ ልዕል ስለዘበልዎ ስለዘኽበርዎ እቶም ብርሑቕ ዘለው ሰባት እቶም ፋሲካ ንኸኽብሩ ናብ ኢየሩሳሌም ዝእከቡ ዝነበሩ ሰባት ኩላቶም ደድሕሪ ጎይታ እናመጹ አመስግነሞ ካብዚ ነገር ንማሃረሉ ነገር ኣሎ እዚ ድማ እንታይ እዩ እቶም ምሳና ዘለው አገልገልቲ እቶም ምሳና ዘለው ቀሳውስት እቶም ምሳና ዘለው ዲያቆናት እቶም ምሳና ዘለው ኩላቶም አገልገልቲ ንሕና እንተዳ ዘይኽቢርናዮም ካልእ ጓና ከኽብሮም ከም ዘይክእል ካብ ዝዕለት እዚ ክንመሃር ንኽእል ዝበዝሐ ግዜ አባና ተገማጢሉ ማለት ንሓደ አገልጋሊ ብርሑቕ ዘሎ የኽብሮ ይፈትዎ የድንቆ ምስኡ ዘሎ ግን ይንዕቆ እዚ ድማ ልክዕ ጎይታ ዝነገረና ነቢ ኣብ ዓዱ ኣይከብርኒ ከም ዝተባሃለ ሎሚ ድማ አባና ዝፍጸም ዘሎ እዚ እዩ ግን ክንቅይሮ ክንክእል ኣለና ምሳና ዘለው ቀሳውስት ክብረት ከም ዘለዎም ክቡራት ከም ዝኾኑ ብዙሓት ድማ ሰባት ድማ ከም ዝብህግዎም ከም ዝደልይዎም ንሕና እውን ንዖም ከነኽብሮም ከም ዝግባአና ሎሚ ኣብ ነፍሲ ወከፍ ቤተ ክርስቲያን ከይድካ እቲ ኣገልግሎት ክህሉ ይኽእል እዩ ፍቕሪ ዝበሃል ግን የለን ምክባር ዝበሃል ግን የለን እቲ ሓደ ኣብቲ ሓደ እቲ ሓደ ኣብቲ ሓደ እዩ ክነቃቐፍ ዝውዕል ኣብ ሓንቲ ቤተ ክርስቲያን እናሃሎ ማለት እዩ እዚ ድማ እግዚኣብሔር ዘይደልዮ እዩ ስለዚ ንሕና ክንሰርሓሉ ዝግባአና እውን እዚ እዩ ምሳና ዘለው ኣገልገልቲ ክንከባበር ክንክእል ኣለና ንሕና እንተዳ ነቂፍና ንሕና እንተዳ ዋሪድናዮም ግን ካልእ ጓና ከኽብሮም ዝኽእል የልቦን ኩላትና ንፈልጦ እዩ ንሓደ ኣገልጋሊ ምሳና ዘሎ ንሕና ባዕልና ኣበር እንተዳ ኣውፂናሉ እቲ ብርሑቕ ዘሎ ሰብ ከዓ እንተዳ ሰሚዑ እዚ ዳ ብርሑቕ ከም ዝመስል እምበር ከምዚ እኳ ይዝበሃል ኢሉ ሓቅነት ንዘይብሉ ንዑ ሒዝ ዝኸይድ ንሕና እንተዳ ኣኽቢርናዮ ምሳና ዘሎ ኣገልጋሊ ንሕና እንተዳ ብፍቕሪ ጠሚትናዮ ንሕና እንተዳ ኣድኒቕናዮ ንሕና እንተዳ ስዒብናዮ ንሕና እንተዳ ኩል ነገር ዘድሊ ጌርናሎም ብፍላይ ነቦታትና ማለት እዩ ብርሑቕ ዘሎ ከኽብሮም ይኽእል እዮም ተዘይ ኮይኑ ንሕና መሰባት ኮይና ምሳና ዘለው እናነቐፍናዮም እናዋረድናዮም ጉድለቶም ክንዝርዝር እናውዓልና ካልኦት ሰባት ከኽብርዎም ክንጽበ ብፍጹም ኣይከኣልን ስለዚ ኣብዚ ዕለት እዚ ሐዋርያት ንመጀመርታ ግዜ ንጎይታን ሆሳዕና ንወዲ ዳዊት ዝብል ናይ ክብሪ ምስጋና ካብ ኣፎም ስለዘውጹ ንጎይታ ዝፈልጥዎን ዘይፈልጥዎን ኩሎም ሓቢሮም ንጎይታ ኣመስጊኖሞ ስለምንታይ እቶም ምስኡ ዝነበሩ ሰባት ደቀ መዛሙርቱ ንጎይታ ስለዘኽበርዎ ስለዚ ሎም እውን ንሕና ንቤተ ክርስቲያንና እንተዳ ኣኽቢርናያ ሰባት ከኽብሩ ይኽእሉ እዮም ንኣገልገልትና ሎም ንሕና እንተዳ ኣኽቢርናዮም ካልኦት ከኽብሮም ይኽእሉ እዮም ንሕና ንኣቦታትና ዘየኽበርና ግን ካብ እምነት ወፃኢ ዘለው ሰባት ንኣቦታትና ከኽብርዎም ኣይክእሉን እዮም ስለዚ ድማ ቤተ ክርስቲያንና ይኹኑ እትኹን ቤተ ኣገልገልትና ኣብ ብዙሕ ነገር ናይ ምውዳቕ ንኣቱ ዘለና ስለዚ ብዛዕባ ዝዕለት እዚ ኣቐዲሙ ቅዱስ ዳዊት እምኣፈ ደቂቆ ህፃናት ኣስተዳለወከ ስብሃተ በእንተ ጸላኢ ከመትንስቶ ለጸላኢ ወለገፋኢ ዝብል ኣቐዲሙ ናይ ትንቢት ቃል ኣውፅኡ ነይሩ እዚ ድማ ኣብ ዕለት ናይ ጎይታ ተፈጺሙ እዩ ምስኡ ድማ ሐዋርያት ዝጀመርዎ ህፃናት ጥራይ ዘይኮኑስ ግኡዛን ዝኾኑ ክዛረቡ ዘይክእሉ ብፍላይ ጥንታዊ ጽሑፍ እንታይ ይብል ወወሃቦም ልሳነ ለኣባን ነቶም ክዛረቡ ዘይክእሉ ኣእባንሲ ኣእማን ንዖም ኣፍ ከም ዝሃቦም ይዛረብ እዩ ጎይታ እውን ኣይትሰምዕ እንዲኻ ዘለኻ ኣይትሪኦ እንዲኻ ዘለኻ ስቕ እንደብሎም ክብሎም ከሎም ንሳቶም እኳ ስቕ እንተበሉ እዞም ትሪእዎም ዘለኹም ኣእባን ቢታንያ ንሶም ከመስግኑ እዮም ኢሎም ምክንያቱ ነቲ ዝዛረብ ከም ዘይዛረብ ነቲ ዝዛረብ ከም ዘይዛረብ ነቲ ዘይዛረብ ከም ዝዛረብ ዝገብር ኣፍ ዝዕድል ኣምላኽ ፈጣሪ ጎይታ ንሱ ስለ ዝኾነ እዩ ስለዚ
حواريات ناي مسغانا سلازخفتو زفلطون زيفلطون كلاتهم امسغينهم نحنا ون نابوتاتنا خنعقن كنواردن كلنا زفلطومن زيفلطومن كصرفهم يعلم نحنا كنخبرومن صبقوم كنزارب كنوعل كلنا خام سبات زفلطومن زيفلطوم كمسغنوم يعلم سلازي اتناي رحق كم رحقو مسانا زلو اغلغلت كن كنخبرومن كنززومن زيا ناي زعلت زي ملختيا قدوس يوحنس افورق انتايبن وصوب سمو صرهمو بزهان اللي تقابوا لبعال فاسقا سبهو لأجزء يسوس اسم مسلمو زنكس لومو بسقا كما داويد اتوم نفاسقا نبي يرساليم تأكيبهم زنبورو السبات نهاواريات ترحو نهاواريات مسقانا مستمعو قويتا لك بسقا كم داوي زنقاسا سلازم وسلم ناي داويت نكسنا الزمالس سلازم وسلم كلاتهم منصفو من نانصفو سيام نسنسو نقويتا امسقينهم موم እዚ ድማ ወዘወጥ አንሰ ብሂለ ወሳና ሐዋርያት እምንቱ ናይዚ ሁሉ ምስጋና ጀመርቲ ሐዋርያት ስለዝኾኑ ኩሎም ሰባት ካ ደድሕሪኦም ይኽተልዎም ነይሮም ካብዚ ዕለት እዚ ካላይ ንመሃሮ ነገር ድማ እንታይ ሰብ ሎሚ አንጊሱ ሎሚ አኽቢሩ ጽባሕ ከዋርደካ ከምዝኽእል ሰብ ሎሚ ከኽብረካ ይኽእል ከመኻ ዝበለኮ የለን ክብለካ ይኽእል ንስኻ ናተይ መሪሕኻ ንስኻ ናተይ አርአያኻ ንስኻ ናተይ መምሪኻ ኢሉ ክኽተለካ ይኽእል ጽባሕ ግን ምሳኻ የለን እዚ ነገር ኣብ ርእሲ ኩላትና ክህሉ ይግባእ ሎሚ ንዘመስግኑና ሰባት ንዖም ከነሕጉስ ክንብል ነቲ ናይ እግዚአብሔር ነገር እንተዳራሲዕና ኣብ ሰባት ጥራይ እንተዳ ኣተኩርና ጽባሕ እውን ንሳቶም ክለዓሉና ይኽእል እዮም እዚ ናይ ጎይታ ትምህርቲ እዩ ሎሚ በዚ ዕለት ብሰንበት ኩላቶም ሰባት ንጎይታ ኣመስጊኖም እዮም ልዕል ኣቢሎም እዮም ኣኽቢሮም እዮም ሆሳዕና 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 ኣድሕነና ኣድሕነና በሉ ዘመስገኑ ኣብ ዓርብ ስቕለት ግን ስቆለ ኢሎም ኣፎም ቀይሮም እዮም ስለዚ ንሕና ድማ ኣተኩረና ኣብቲ ሰባት ዝህቡና ክብሪ ዘይኮነስ ኣብቲ እግዚአብሔር ዝህበና ክብሪ ከነተኩር ይግባና ቅዱሳን ሐዋርያት ከባል ቅዱስ ጴጥሮስ ቅዱስ ዮሐንስ ዝብልዎም ዝነበሩ ኮነቶም ዝሕዝዎም ፈሪሳውያን ዝነበሩ ሰባት እስኪ ባዕላኻትኩም ፍረዱ ካብ እግዚአብሔር ንዳዕንስ ንዓኻትኩም ክንእዘዝ ይግባእ ድዩ ቅዱስ ጳውሎስ ድማ ኣነስ ንሰባት ከሕጉስ እንተዝደሊ ነይረ ባርያ ጎይታ ወይ ድማ ባርያ ክርስቶስ ኣይመኾንኩን ነይረ ስለዚ ንሰባትን ንእግዚአብሔርን ብክልተ ነገር ክትሕጉስ ኣይትኽእልኒ ኢኻ ንእግዚአብሔር ሕጉስካ ብኡ መጠን ንሰብ ክትሕጉስ ትኽእል ኢኻ ናይ ሰባት ድሌትን ናይ እግዚአብሔር ድሌትን በበይኑ እንከሎ ግን ንኽልቲኦም ክሕጉስ ኣለኒ ኢልካ እንተዳ ተጓዒስካ መቸም ክልተ እግሪ ኣለኒ ኢልካ ናብ ክልተ ገረብ ኣይሕኮርኒ እዚ ድማ ክኸውን ኣይክእልን እሞ ሰብ ሎሚ አንጊሱ ሎሚ አባ ኢሉ ሎሚ አቦ ኢሉ ሎሚ መምህር ኢሉ ጽባሕ ከዋርደካ ከምዝኽእል ቅድሚ ኩሉ ግን እቲ ናይ ክብረትና ምንጪ ዝኾነ እግዚአብሔር እንተዳ ዘይጌርናዮ ውድቀትና ኣብ ሓፂር ግዜ ይረአ ስለዚ እዚ ድማ ንቤተ ክርስቲያን ዝኻፍረና ዘሎ ኣብ ዙርያና ንዘለዉ ሰባት ኣቦና መምህርና ገለ ስለዝበሉና ንሕና ኻ ንዖም ክንሕጉስ ክንብል ነቲ ሓቂ ንቐብሮ ምክንያቱ እዚ ሓቂ እዚኣ እንተዳ ተዛሪበያ እዞም ምሳይ ዘለዉ ሰባት ክኸስሮም እዮም ኢና እስኮም ስለንብል ኣብ ነፍሲ ወከፍ ዕለት ምፍልላይ ምፍንጫል ምውዳቕ ከዓ የጋጥመና በቲ ኾነ በቲ ግን ሰብ አንጊሱ ከውድቐካ ከምዝኽእል ካብ ናይ ጎይታ ክንመሃር ንኽእል ቅድሚ ኩሉ ክንጥሞተ ዝግባአና ነቲ ካብ እግዚአብሔር ዝመጽእ ክብሪ እዩ ጎይታ እውን ንፈሪሳውያን ሓደ ዝገስጾም ኮዚ ንስኻትኩም ኢልዎም ካብ ንሓድ ሕድኩም ዝመጽእ ክብሪ ትቀባበሉ ኢኹም ካብቲ ሓደ ካብ እግዚአብሔር ዝመጽእ ክብሪ ግን ክትቀበሉ ኣይትደልዩን ኢኹም ኢሎም ኣይትደልዩን ኢኹም ንስኻትኩም ጥራኹም ክትከባበሩ ትደልዩ መምህር ከም ዝለክዕ ሎም ናይ ዘበና ኻን በልባት መጋቢ ኣላፍ ሊቀቱ ጉሃን በቃ ከምኡ ጥራ ክትወዳደስ ትውዕል ኣብ ተግባር ግን የለን ትጓስዮ ህዝብ ግን የለን ካብ መጋቢ ኣላፍ ተባሂልካ ኣላፍ እናኣህደምካ መጋቢ ትበሃል ናይ ደቀስቲ ምንጭን ከለኻ ሊቀቱ ጉሃን ትበሃል ሊቃውንት እናእሰርካ ሊቃውንት እናህደምካ ሊቃውንት ትበሃል እዚ ዘሎ ተገላቢጥ ማለት እዩ እቲ ስም ትደልዮ ተግባር ግን የለን ስለዚ በንጻሩ ግን ሰብ አንጊሱ ከውድቐካ ከምዝኽእል ኣብ ግምት ኣትይኻን ቅድሚ ኩሉ ነቲ ምንጭ ክብርና ዝኾነ እግዚአብሔር ንዑ ክንጥምት ከም ዝግባአና ካብ ዝዕለት እዚ ክንመሃር ንኽእል ከም በዓል ዘካርያስ ነቢይ ኣቀዲሞም በልዋ ለወለተ ጽዮን ነዋ ንጉስኪ
እነሆ አቲ ጓልጽዮን ዝኾንኪ ኢየሩሳሌም እነሆ ንጉስኪ ኣብ ኣድግን ኣብ ዕዋንስ ይመጽእ ኣሎ በልዋ ዝብል ኣቀዲሙ እዚ ነብዚ ተዛሪቡ ነይሩ ጎይታ ድማ በዚ መሰረት እዚ ኣብ ኣድግ ተጻዒኑ ናብ ኢየሩሳሌም ዝኣተወሉ ዕለት እዩ ምንጻፍ አንጽፎም ኣቀዲሙ የሁዝ ዝበሃል ንጉስ ክነግስ እንከሎም መንጸፍ አንጽፎም ነይሮም ንዘኽበርዎ እስራኤላውያን ንግስና ንዘንግሶ ዘሎ ሰባት ድማ መንጸፍ አንጽፍካ ናይ ምቅባል ልማድ ስለ ዝነበሮም ኣብ ጎይታ ፈጺሞም እዮም ካልእ ዝገበርዎ ኣብ ኣድግ ተጻዒኑ ይኸይዱ ኣብ ፈረስ ኣይኮነን ኣብ በቕሊ ይኮነን ኣብ ካል ኣይኮነን ኣብ ኣድጊ እዚ ድማ ኣብ ኢየሩሳሌም ሓደ ነቢ ብፍላይ ናብ ሓደ ከተማ ኣብ ፈረስ ተወጢሑ እንተዳ መጽዩ ውግእ ኣሎ ክብሎም ስለ ዘለዎ እዩ ኣብ ኣድግ ተወጢሑ እንተዳ መጽዩ ግን ናይ ሰላም ስለ ዝኾነ ጎይታ ከዓ ሰላም እዩ ኣርዑተይ ቀሊል ጾረይ ከዓ ፎኩስ ስለዚ እነሆ ሰላም ይህበኩም ኣለኹም እዛ ነዝህበኩም ሰላም ከዓ ከምቲ ዓለም ትበኩም ሰላም ኣይኮነን ሰላማዊ ከም ዝኾነ ክገልጽ ኣብ ኣድጊ ተጻዒኑ ኸይዱ ካልእ ስየ ተራእዩ ኣብ ዝዕለት እዚ ስየ ድማ ናይ ሓጎስ ናይ ደስታ ከም ዝኾነ መግለጽ እዩ እዚ ድማ ቀዲማ ኣቦና አብርሃም ኣመ ከመዮም ገባ ሃቤከ ንዓመታ ከም ዝዕለት ዝክመጻካ ኢሉ እግዚአብሔር ምስ ነገሮም ንይስሐቅ ወሊዱ ንይስሐቅ ምስ ወለደ ካብ ሓጎስ ዝተላዕለ ንቤቱና ዞረ ንእግዚአብሔር አመስግኑ አብርሃም ነስአ አጹቀ በቀል ሰባህ ወዘመረ በእለተ ሰንበት ተባሂሉኻ ቅዱስ ያሬድ አመስግኑልኝ ስለዚህ እዚ ሲየዚ ናይ ሓጎስ ናይ ደስታ ከም ዝኾነ አቀዲሙ ዝግበር ዝነበረ እዩ ካላ ኣብ ዝዕለት እዙውን ናብ ቤተ ፋጌ ኸይዶም ፈቲሕኩም አምጹ ላይ ዝብል ትእዛዝና ሐዋርያት ይብዎም ነይሩ እዚ ድማ ንሕና በባርነት ዲያብሎስ ተኣሲርና ዝነበርና ነፃ ምእንቲ ኸውፃና ጎይታ ነተን እሶራት ኣዱግ ፈቲሕወን ስለዚ ንሕና ድማ በዝዕለት እዚ ናይ ጎይታ ናይ ስጋ ንግስና ዘይኮነስ ናቱ ንግስና ንዓና ከንግሰና ካብ ውድቀትና ከልዕለና ካብ ባርነትና ክመልሰና ካብ ጥፋኣትና ክመልሰና ካብቲ ወዲቕናዮ ዝነበርና ልዕል ከብለና ስለ ዝደልየ እዚ ኩሉ ነገር በዝዕለት ዝተፈጸመሉ እሞ ኪዱ ነተን ዝተኣሰረ ኣዱግ ፈቲሕኩም አምጽወን ከም ዝተባሃለ ሎሚ ድማ ንኣቦታትና ካህናት ልኢኹም ኪዱ ካብ መእሰረ ኃጢአት ፈቲሕኩም አምጽዎም ኢሉ ዝለኣኸም ኣቦታት ስለ ዘለው ንሕና ድማ ከምተን ኣዱግ ተፈቲሕና ናብ እግዚአብሔር ቀሪብና ምስ ኣምላኽና ምስ እግዚአብሔር ክንነብር ናቱ ሰናይ ፍቃዱ ይኹነልና ስለዚ በዝዕለት እዚ ጎይታና ኢየሱስ ክርስቶስ ብዓቢ ክብሪ ናብ ኢየሩሳሌም ዝኣተወሉ እሞ ንሕናውን ካብ ዝዕለት ዝንመሃሮ ሰባት ሎሚ እንተ ኣኽበሩና ናይ ሰባት ክብሪ ርኢና ነቲ ናይ እግዚአብሔር ፍትሒ ወይ ድማ ነቲ ሓቅነት ኣይንዕበጦም ሓደዚ ካልኣይ ድማ ነቶም ምሳና ዘለው ኣገልገልቲ ከነኽብሮም ከም ዝግባአና ንሕና እንተ ዳኽቢርናዮ ድማ ካልኦት ጓኖት ሰባት ከኽብሮም ከም ዝኽእሉ ናይ ዝዕለት እዚ መልእኽቲ እዩ ኣምላኽና እግዚአብሔር በዛ ቀድስ እምነትና ኸጽናዕና ናቱ ሰናይ ፍቃዱ ይኹነልና ስብሐት ለእግዚአብሔር ወጣኒ ወፈጻሚ ወገባሪ ኩሉ ሎቱ ይደሉ አኳቲት እስከ ዘመነ ዘመናት በምድሮ በሰማያት በባህር ወቀላያት ለዓለም ዓለም አሜን። መሰረተ ሕይወት